መባእታ ቤት ትምህርቲ ደንጎሎ ላዕላይ ናብ ማእከላይ ደረጃ ምዕባያ ወለድን ተምሃሮን እፎይታ ከም ዝረኸቡ ገሊጾም። ሕጂ እውን ጸብጸብ ኣለና፣ ስዒቡ ክቐርብ እዩ። ኣገልግሎት ትምህርቲ ንምስፋሕን ንምሕያልን ብዝካየድ ዘሎ ጻዕሪ፣ መባእታ ቤት ትምህርቲ ደንጎሎ ላዕላይ ናብ ማእከላይ ደረጃ ብምዕባያ እፎይታ ከም ዝረኸቡ ተምሃሮን ወለድን ምምሕዳር ከባቢ ደንጎሎ ንኡስ ዞባ ጊንዳዕ ገሊጾም። ካብ ኮሚተ ወለዲ ኣቶ ተኽለኣብ ኣስገዶምን ኣነባባሪ ዓዲ ኮማንደር ኣስመላሽ ቢተውን ንኤሪና ኣብ ዝሃብዎ ሓበሬታ፣ እታ ቤት ትምህርቲ ናብ ማእከላይ ደረጃ ክብ ብምባላ ደቆም ካብ ድኻም ተገላጊሎም ትምህርቶም ክቕጽሉ ከም እተተባብዑ ብምሕባር፣ ወለዲ እውን ደቆም ብቐረባ ክከታተሉ ከም ዝበቕዑ ኣረዲኦም። ተምሃሮ ንግስቲ ኣስመላሽን ኤርትራ መስፍንን ኣብ ዝሃብኦ ርእይቶ፣ ቅድሚ ሕጂ ካብ ደንጎሎ ንጊንዳዕ እናተጓዕዛ ክመሃራ ምጽንሐን፣ እዚ ድማ ኣደዳ ድኻም ይገብረን ምንባሩ ብምዝካር፣ ቤት ትምህርቶም ናብ ማእከላይ ደረጃ ብምዕባያ ግን ካብ ሃልክን ድኻምን ተገላጊለን ብቕሳነት ክመሃራ ከም ዝበቕዓ ሓቢረን። ተምሃሮ መትከል ሙሴን ቅሳነት ግርማይን ብግዲኦም፣ እቲ ተገይሩ ዘሎ ዕቤት ቤት ትምህርቶም ናብ ማእከላይ ደረጃ ብቐረባ ትምህርቶም ክከታተሉን ወለዶም ክከታተልዎምን ዕድል ከም ዝፈጠረ ኣብሪሆም። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ደንጎሎ ላዕላይ መምህር ሱሌማን ኢብራሂም ድማ፣ እታ ቤት ትምህርቲ ናብ ማእከላይ ደረጃ ክብ ብምባላ ዝጸንሐ ትሑት ውጽኢት ተምሃሮ ብሓፈሻ ናይ ሻሙናይ ክፍሊ ድማ ብፍላይ ኣብ ምምሕያሽ ከም ዝሓገዘ ብምጥቃስ፣ ነበርትን ወለድን ንመምህራን ንዝገብርዎ ሓገዛት ኣመስጊኑ። ዝኸበርኩም